ጥዕና ሃበለይ፣ ጥዕና ሃበለይ። ኣሎ ኢልናካ ክንደይ ከይንኽእሎ፣ ከምዚ ቀደም ናይ ኣቦታትና ኣይነምጽኦን ኢና። ግና ደሓን፣ እቲ ንኽእሎ ጫፍ ጫፉ ትንክፍ ትንክፍ ክነብሎ። ሓደ እዋን ኣሕዋት ዓድታት ሃዘጋን ጸዓዘጋን ንሽመት ብዙሕ ግዜ እዮም ተወዳዲሮምላ። ኣብቲ ግዜ እቲ ጥዑምዝጊ ዝበሃል ዝነበረ ፍሉጥ ዋጣ ንራእሲ ወልደሚካኤል፣ ንወልደሚካኤል ዒታሚታ፣ ንመርዲ ዒታሚታ ተኣኪቦም ዘየጽንዑ ዋልታ ብምባል ብምስትንዓቕ ደሪፎምሎም ነይሮም። ብድሕሪ እዚ ራእሲ ወልደሚካኤል ንደጊያት ሃይሉ ኣብ ውግእ ወኩዱባ ምስ ሰዓርዎም ድማ ጥዑምዝጊ ኣብ ኢድ ወልደሚካኤል ኣተዉ። ብድሕሪ እዚ ድማ ጥዑምዝጊ ንራእሲ ወልደሚካኤል ከምዚ ኢሎም ምሕረት ሓተቱ። ብተይግኒ ወልዱ ብተይግኒ፣ እንሆልካ ካራ ሕረደኒ፣ እንሆልካ ገመድ ሕነቐኒ፣ እንሆልካ ቀላይ ኣጥሕለኒ፣ እንሆልካ ወንጮ ግነዘኒ፣ እንሆልካ ሓመድ ቅበረኒ፣ እንሆልካ ጉድጓድ እትወኒ፣ እንሆልካ ኣብ እምኒ ጽቐጠኒ። ከምዚ ዶ ትኸውን መሲልኒ? ኣየስሕትካ ሰይጣን ኣስሒቱኒ። ኣንታ ወልዱ ጎመድ፣ ወልዱ ጎመድ፣ ብሰማይ ዶ ወሪድካ ብገመድ፣ ካብ መሬት ዶ ፈሊቕካ ካብ ሓመድ፣ ምቕታል ስቐት ኢልካ ግን ምሕረት ልመድ፣ ምሕረት እንድዩ ዘብዝሓልካ ዘመድ። እምቤተ ኢለኒ ድራር ምላዳ፣ ኣሳሒታን ክወልዳ ዘይከርደዳ፣ ነጎዳን ክወልዳ ዘይሰንበዳ፣ በርቅን ክወልዳ ዘይተቐዳ፣ ሓውን ክወልዳ ዘይነደዳ። ወልዱ ወዲ እምቤተ ኢለኒ፣ ተመልሚልካ ዓቢኻ ከም ወይኒ፣ ከምዚ ዶ ትኸውን መሲልኒ፣ ኣየስሕትካ ሰይጣን ኣስሒቱኒ ብምባል ልማኖኦም ኣቕረቡ። ብድሕሪ እዚ ራእሲ ወልደሚካኤል ድማ፣ መምሓር ደሓን ምሒረካ ኣለኹ። ከምዚ ከማኻ ዝኣመሰለ ሰብ ኣብ ግዝኣተይ ክህሉ ስለ ዘይደሊ ግን፣ ሕጂ ሕጂ ኣርሒቕካ ትጠፍእ ብምባል ትእዛዞም ኣመሓላለፉ ኢሉ ይንገር። በሉ ናብቲ ቀንዲ ርእስተይ ክኣቱ። ወየ ክብለልኩም እየ ነዞም ካብ ትምህርቲ ትስጎጉ። ወየ፣ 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 ወየ። ወየ ዶ ክብለልኩም ኣንቱም ካብ ትምህርቲ ትስጎጉ። እንታይ እዩ ጸገምኩም? ንግሆ ንግሆ ተተሰጒኩም ንስድራኹም ተቖጥዑ። ሓዳር ድዩ ሃልዩኩም ቆልዑ ዝዓቢ? መምህርኩም ዝበለኩም ግዳ ብግቡእ ዘይትከታተሉ። ካብ ጽቢ ጽባሕ ተሰጒጉና ኢልኩም ትመጹ፣ ትምህርትኹም ብግቡእ ዘይትከታተሉ። ወየ፣ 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 ወየ ዶ ክብለልኩም ኣንቱም ካብ ትምህርቲ ትስጎጉ። ገለ እንተተኣረምኩም ቅኑዕ መንገዲ ትሕዙ። እቲ እኳ ኣብ ግዜ መግዛእቲ ክሳብ ራብዓይ ክፍሊ እንከሎ ትምህርቲ ሽዑ ተሰጎጉን ኣቦታትና ኣዴታትና እሞ ኸኣ ናይ መግዛእቲ ብርቱዕ ጸቕጢ ነውሪ ነውሪ ኣብዚ ምዕቡል ግዜ ተሰጒግና ክትብሉ ሃየ ደኣ ትምህርትኹም ብግቡእ ተኸታተሉ። ጽባሕ ንግሆ ዕዉታት ሰባት ክትኮኑ። ወደሓንኩም ወየ ኣብዚ ዓጽየ ኣለኹ። ጥዕና ሃበለይ፣ ጥዕና ሃበለይ። ራእይ።